ቃል ዝስኑ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም መባድልቱ ሓንቲ ስንኩ ፍቕሪ መንነቱ። እዚ ውዕሎ ናይ ባረንቱ ዳርጋ እቲ ዝበዝሐ ክፋሉስ ኣጋጣሚ ርእየዮ እየ። ናይ ብሓቂ እቲ ፍጻመሲ ኔርናዮ ዲና፣ ብኡ ዲና ሓሊፍና ኢልካ ክትሓስብ ከለኻ፣ ግደፍ ነቶም ሰብ ውዕሎ፣ ነቶም ዝነበሩሲ፣ ዋላ ነቲ ዘሎ ሕጂ ዘይኮነስ፣ ዋላ ነቲ ዝነበረ እውንሲ ብጣዕሚ እዩ ዘስደምም። ሓደ ተቓሊስና ተዓዊትና ክንብል ከለና፣ ሕማቕ ሰራዊት ኣይኮናን ስዒርናዮ። ሓያል ሰራዊት ኢና ስዒርና። ምናልባት ንሕና ኣብ ኣገላልጻና ኣበሃህላና፣ እቲ ዘለና መትከላዊ ዝኾነ እምነትናን ምርኩስ ብምግባር፣ ሓን ነዚኤን ንብል ንኸውን ኢና። ግን ከምቲ ብኣፍና ዘይኮነ ብተግባር ሓደ ሓያል ምሉእ ዕጥቂ ተዓጠቐ፣ ናይ ብዙሓት ክኢላታት ኣማኸርትን ወጻእተኛታትን ኢድ ዝነበሮ፣ ብሳይንስ ዝተቐየሰ ቅዲ ኲናት ሒዙ ዝብገስ፣ እኹል መሳርሒ ዕጥቂ ዘለዎ፣ ብዓይኒ ሰራዊት ክትሪኦ ከለኻ እውን ውሑድ ዘይኮነ ቁጽሪ እሞ ከብዱ ዝጸገበ ሰራዊት ሒዙ ዝመጸ ሓይሊ፣ ምስዚ ተቓሊስካ፣ ምስዚ ተዋጊእካ፣ ምስዚ መደባቱ ከተፍሽል ጽዒርካ፣ ክውን ዝኾነ ነገራት ኣብ ባይታ ከተርኢ ክትፍትን ከለኻ ቀሊል ኣይኮነን። ሕጂ ዶኩሜንታሪ ፊልም ክንብል ከለና ግን ሓቀኛ ስለ ዝኾነ፣ እቶም ሰራሕቲ እውን ባዕሎም ስለ ዘለዉ ዝያዳ እቲ መቐረት ይህባ። እቶም ሰራሕቲ ባዕሎም ስለ ዘለዉ ከዓ ዝያዳ መቐረት ይህባ። ከምዚ ዓይነት ነዚ ሓድሽ ወለዶ ክመሓላለፍ ዝግብኦ ዓበይቲ ፍጻሜታት ስለ ዘለና ኣብ ኤርትራ፣ ነዚ ዓበይቲ ፍጻሜታት ብኸምዚ ናይ ባረንቱ ቀሪቡ ዘሎ፣ ምናልባት ሕጂ ብንጹር ኩሉ ነገር ርኢናዮ፣ ሱሳ ብጽእቲ እያ፣ ከምዚ ዓይነት ጉድለት ኣይነበራን ኢልና ንዛረበሉ ጉዳይ ኣይኮነን። ግን ኣዝያ ካብ ዝረኣናየን ክሳብ ሕጂ ዶኩሜንታሪ እታ ዝበለጸ ስለ ዝኾነት፣ ከምዚ ዓይነት ዶኩሜንታሪ ፊልም ንብሕጂ እውን ዓበይቲ ፍጻሜታት ተገይሩ ዘሎ ኣብዚ ሃገር ብኸምዚ ዓይነት ክቐርበሉ ዝኽእል መገዲ መጽሓፍ ብዙሕ እኳ እንተሃለወ፣ ብኸምዚ ዓይነት ከለዉ እቶም ሰራሕቲ ናይቲ ስራሕ ከለዉ ብህይወት እንተትስራሕ ዝያዳ ብሉጽ ምኾነ፣ ዝያዳ ከዓ ተወሪሱ ኢልና ክንዛረበሉ መኽኣለና ዝብል እሙንቶ ኣለኒ። ኣብቲ ናይ 1985 ዝነበረ ኩነታት ባረንቱ ምናልባሽ ከቢድ ኲናት፣ ከቢድ ርብርብ ዝሓለፈሉ ኲናት እዩ ነይሩ። በብግዜኡ ከዓኒ ኣብ ሜድያታት ይግለጽ ኣሎ። እቲ ዝግለጽ ዘሎ ኣብ ሜድያ ግን ብውሱናት ሰባት፣ ኩሉ ክርከብ ስለ ዘይክእል ብሓደ ግዜ ይውሕድ ኣሎ። ስለዚ እቲ መግለጺ እሱ ጥራሕ ኣኻሊ ኣይኮነን። ክገፍሕ ኣለዎ። ብዙሓት ሰባት ክርከቡ ኣለዎም፣ ዘይተረኽቡ ሰባት ክርከቡ ኣለዎም። ዘይተበርበረ ታሪኽስ ኣለዎ። ስለዚ እቲ ታሪኽ በዚ ሕጂ ቁሩብ ቁራቦ፣ ቁሩብ ቁራቦ ጥራሕ ዝኸይድ ዘሎ ክዕጾ ይብሉን። እንታይ ማለት እየ? ታሪኽና ቀዲሕካ ኣይውዳእን እዩ። ህዝባዊ ግንባር ኣብ ሜዳ ዝገበሮ ታሪኽ ጋና ጋና ኣይተተንከፈን። ብናተይ ኣረኣእያ ማለት እዩ። ስርሒት ባረንቱ ቅድሚ 38 ዓመት ዝተፈጸመ ኩነታት ስለ ዝኾነ፣ እቲ ቀንዲ ኩሉ ህዝቢ ዘዛርብ ዘሎ ስነዳ፣ ስነዳ ዝበሃል ብስእሊ፣ ብቪድዮ ንሪኦም ዝነበርና ኣባላት ኣብኡ ተዋሲኦም ዝነበሩ፣ ክሳዕ እታ ጓል ተማሪኻ ከላ፣ ካብ ኦራል ክትወድቕ ከላ፣ ብስእሊ የርእዩኻ፣ ድሕሪኡ ብህይወታ ከላ እንዳተዛረበት ንርእያ ነይርና። እዚ ብክንደይ ግንባር ውግእ ተኸፊቱሎም እሞ፣ ኣብ ሳሕል ዝነበሩ ክሳዕ ሻብዓይ ወራር ኣብ ሳሕል መኪቶም፣ ጸላኢ ከይፈለጦም መስመር ኣስመራን ብዓራዛ ክወርዱ ከለዉ፣ እዚ መስመር እዚ ከተማታት ኩሉ ትሕቲ ጸላኢ ከሎ፣ እሞ ጸላኢ ብህይወቱ ከሎ፣ ኣጥፊእናዮም ሻዕብያ ኣብ ጎቦታት ሳሕል እንዳበለ፣ ሰላሕታ ወራር እንዳገበረሎም ሻውዓይ ወራር፣ ድሕሪኡ ባርንቱ ብ77 ተፈቲና እያ፣ ብኩለን ውድባት ዘይተዓወቱላ። ህዝባዊ ግንባር ብውሑዳት ሰባት እሞ ሕማም ዝረኣየሉ ግዜ ውድብና ስትራተጂኡ ኣነጺሩ ዝተበገሰሉ መሬትን ህዝብን ሓራ ምውጻእ ዝብል ስትራተጂ ብዝተፈላለየ መንገዱ ወይ ብዝተፈላለየ መልክዑ ክትሪኦ ከለኻ፣ ወታደራዊ ትሕዝቶ ኣለዎ፣ ፖለቲካዊ ትሕዝቶ ኣለዎ፣ ማሕበራዊ ትሕዝቶ ኣለዎ። ንብዙሕ ናይ ሃገርን ሕብረተሰብን ዕማማት ዘጠቓልል ዕላማ ዝሓዘ ስለ ዝኾነ። ልዕሊ ኩሉ ድማ እዚ ብሄረ ኩናማ ይነብሩሉ ንብሎ ዘለና ከባቢ ብምሉኡ ኣብ ትሕቲ ቁጽጽር ደርግ ስለ ዝነበረ፣ ዕጡቕ ሚሊሻ ናይ ኩናማ ዘይብሉ ገጠር ስለ ዘይነበረ፣ ብቐረባ ንምጽንጻን ብቐረባ ኣፍልጦ ንክህልወካ ዘኽእል ዕድል ጸቢብ እዩ ነይሩ። ከምኡ ስለ ዝኾነ መጽናዕትና በዳህን ሓያልን እዩ ነይሩ። ኣብ 1984 ኣስታት 22 ዓበይትን ንኣሽቱን ተርግኣት ተፈጺሞም እዮም። ደቂ ኣንስትዮ ምሳና ዝነበራ 200 ጥይት፣ 250 ጥይት ተሰኪመን ነዚ ኩሉ ጉዕዞ ካብ ብጾተን ከይተረፋ። ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንቁ ፍቕሪ መንነቱ። እዚ ከምዚ ዝኣመሰለ ኩነታት ግን መንን እንታይን ጌርና፣ ናይ ብሓቂ ዝተፈብረኸ ኣይኮነ፣ ዝተሰንዐ ኣይኮነ፣ ህያው ባዕላቶም ሰብ ውዕሎ እቲ ቃንኦምን ዘረብኦምን እውን ዝኾነ ጸቕጢ ዘይፈጠረ፣ እቲ ሓቀኛ እቲ ዝነበረ ህይወት ዝገልጽ ኣገላልጻ ነይሩ። ንምጽብባቕ ተባሂሉ ዝተሓወሰሉ የብሉ፣ መቀናበሪ ተባሂሉ ዝተቓመመ ነገራት የብሉን። ህያው ዝኾነ ኣብነት ምቕራቡ ክሳብ ክንደይ ሓያላት ኢና፣ ክሳብ ክንደይ ነቲ ክውንነት ከኣ ሓቀኛ ገምጋምን ሚዛንን ሂብና ታሪኽና ንገልጽ ኣለና ከኣ፣ ናይ ብሓቂ ዘየደናግር፣ ዘየሻሙ፣ እቲ ሓቀኛ ምስሊ ናይ ህዝባዊ ግንባር ዝገልጽ ታሪኽን ሰነድን እዚ ብቐሊል ዝርከብ ኣይኮነን። እዚ ከምዚ ዝኣመሰለ ተበግሶ ሰብ ካብ ብሱል ጥረ ተሪፉ ከዘንቱ በቒዑ ኣሎ። ግን እቲ ዘሎ እውን ይቕጽል ማለት ኣይኮነን። ናይ ወዲ ሰብ ዕድመ ውሱን እዩ። ኣብዚ ውሱን ዕድመ እዚ ዋላ ብኣካል እንተሃለኻ ኣእምሮኻን ኣተሓሳስባኻን ማዕረ እቲ ዝጸናሕካዮ ክኸውን ስለ ዘይክእል፣ ምርሳዕ ክመጽእ ይኽእል፣ ምዝንጋዕ ክመጽእ ይኽእል። እዚ ስለ ዝኾነ ሕጂ ነዚ ኣብ ግምት ኣትዩ እቲ ሓቀኛ ምስሊ ታሪኽ ተሰኒዱ ምጽናሕ ቀሊል ኣይኮነን። ህያው እዩ እዚ። ደሓር ጽባሕ ኣይርከብን እዩ። እዞም ትማሊ ዘዘንትዉ ነበሩ፣ ከዘንትዉ ከለዉን ሕጂን ክንሪኦ ከለና እውን ብዙሓት ዝጎደሉ ከም ዘለዉ ርዱእ ነገር እዩ። ካሊእ ዋላ መራሕ ሓይሊ ዝርእዮ ዝነበርኩ ብኣድጊ እንዳኸደ ተወጊኡ ከሎ እግሩ ስንክልቲ ከላ መራሕ ሓይሊ እዩ ኣብታ ጽፍሒ ናይ ሓላፍነት እቲ ውግእ ክሳተፎ ኣለዎ ኣለኒ ኢሉ ከይተረፈ ከማን ንሱ ተሰኒዱ እዩ። ሕጂ ዘዛርብ ዘሎ ምስናድ እዩ። ስውኣት ናይ ባርንቱ ልዕሊ 200 ነይሮም። 216 ይኾኑ እዮም ይበሃል ነይሩ። እተን 200 ጭቡጣት እየን። ስእሎም ከይተረፈ ኣብ ኤክስፖን ኣብ ናይ ዕለት 1 ወርሒ 9 ብረታዊ ቃልሲ ኣብ ምምሕዳር ኣስመራ ይረአ ከም ዝነበረ ኣብ ቴሌቪዥን ንዕዘቦ ነይርና። ህዝባዊ ግንባር ብውሑድ ዓቕሚ እሞ ጸላኢ ሕቡራት መንግስታት እንዳሓገዝኦ እሞ ሽዑ 82 ውግእ ሻድሻይ ወራር ኣፍሺሎም ፍልሊ ናይ 3 ዓመት ከሎ 85 ባረንቱ ሓራ ኣውጺኦማ። እሞ ብግንባራት፣ ዝበዝሐ ግንባራት፣ ብግንባር ዓረዛ ማይ ድማ፣ ብግንባር ናይ መን ትብላ ትኩምብያ፣ ብኣቑርደት መገሎ፣ ብከባቢ ዓዲ ቀሺ፣ ብከባቢ ናይ ተክረሬት ኣቢልካ ሙገራይብ፣ እዚ ኩሉ መኪቶሞ እዮም። ወርሒ ሙሉእ መኪቶም ባዕሎም ኣዝሊቖም። ጸላኢ ኮነን ደፊርዎም። ጸላኢ ኮነን ኣፍሪስዎ እቲ ግንባር። እታ ንብገሰላ ሰዓት 4 ከባቢ ክኸውን ከሎ፣ ኩሉ ሰራዊት ተኣኪቡ እቲ እግሪ ዓርኮብኮባይ። ኣብኡ ምስ ተኣከብና፣ እቲ መምርሒ ናይታ መወዳእታ መዓልቲ ለይቲ ጉዕዞ ሲንስ እዩ ዝህብ ነይሩ። እቲ መግለጺ ብታ ጉይላ ወጺኡ መግለጺ ሂቡና። ኣብ መወዳእታ ከኣ ክህሉ ዝግባእ ዲስፕሊን ባረንቱ ምስ ኣተና ተባሂሉ ነዚኣ ስታይ ገይሩ ወዲኡ ማለት እዩ ሲንስ። ድሕሪኡ ኮሚሽነር እዩ ነይሩ ናይ 85 ሲንስ። ስለዚ ውጩ ተዛረብ፣ ተዛረብ፣ ውጩ፣ ውጩ ኢሎም ኩሉ ሰብ። ሕጂ ተባሂሉ እዩ ገለ መታት ኢሉ፣ ተባሂሉ እዩ ዝውሰኸሉ ነገር የብለይን ኢሉ። ኖ ተዛረብ፣ ተዛረብ ምስ በልዎ፣ ካብታ ጒላ ከይወረደ ከለኹ ሲንስ ክወርድ ፍትን እሞ፣ መንኡ ከሎ ደሓን ኢሉ ኣብ ፍርቂ እታ ጒላ ደይቡ፣ ነዊሕ እቲ ጒላ። ኣብኣ ጠጠው ኢሉ ሽዑ፣ እሞ ኩሉ ከምቲ ዝተባህለ እዩ፣ እቲ ክግበር ዝግባእ ጥንቃቐ ኩሉ ጠቒስዎ እዩ፣ ናይ መብርህን ናይ ገለ ኢሉ ጥቕስቅስ ኣቢሉ። ኣብ መወዳእታ እቲ ሓደ ነገር ክንፈልጦ ዘለና ግን፣ ጸላኢ ኣብ 6 ሰዓት ተደይጨፍሊቕናዮ፣ ክጭፍልቐና ምዃኑ ነፍሲ ወከፍና እፈልጥ ኢሉ። ኩነታት ባረንቱ ይግለጽ ኣሎ። ክግለጽ ከሎ ግን፣ ኣብታ ሜድያ ዘሎ ውሑድ ሰብ እዩ። ወይ ከዓ እቲ ክገልጽ ዝኽእል ዘሎ ከዓ በብናቱ ዝፈልጦ ጥራሕ እዩ። ግን ቀላይ ታሪኽ እዩ ናይ 1985 ናይ ኩነታት ባረንቱ። ምኽንያቱ ካብ ዝጅመር ክሳዕ ብመሬት ሱዳን ጌርካ ኣዝሊቕካ ንሳሕል ትምለስ ዝነበረ ኩነት ብሓንቲ ብውሱን ግዜ ዝግለጽ ኣይኮነን። ስለዚ እዛ መደብ እዚኣ ሕጂ ትውዳእ ኣላ፣ መወዳእታ ትበጽሕ ኣላ። ግን ክትብርበር ኣለዋ፣ ክትቅጽል ኣለዋ። ነፍሲ ወከፍ ኣብኡ ዝተሳተፈ ኣሃዱ ተርኡ ከውጽእ ኣሎ። እንዳ 61 ይገልጹ ኣለዉ፣ እንዳ ሜካናይዝ ይገልጹ ኣለዉ፣ እንዳ ሃንደሳ ከ እንታይ ይብሉ፣ እንዳ ኤምዳድ ከ እንታይ ይብሉ፣ እንዳ ስለያ ከ እንታይ ይብሉ፣ ካልእ ጀማሂር ከ እንታይ ይብሉ? ኩሉ ሰብ ኣብኡ ተሳቲፉ ዝነበረ ኣሃዱታት እንታይ እንታይ ታሪኽ እዩ ተፈጺሙ በብናቱ ኣሃዱ ኣብቲ እዋንቲ። ስለዚ ኣብዚ ከይተዓጸወት ነፍሲ ወከፍ ኣሃዱ ኣብኡ ዝተሳተፈ እንዳተበርበረ እንዳተበርበረ ክቕጽል ኣለዎ። ግንባር ሓልሓል፣ ግንባር ናቕፋ፣ ግንባር ሰሜናዊ ሳሕል ዝተዋጽኣ ኣሃዱታት ናይ ስለያን ናይ ሃንደሳን ፍሉያት ኣሃዱ ተባሂለን ምስአን እውን ኣብ ነፍሲ ወከፍ ግንባር ሓሓንቲ ናይ ኮማንዶ ጋንታታት ኣሃዱ ነይረን። እታ ናይ ኮማንዶ፣ እታ ናይ ሃንደሳ፣ እታ ናይ ስለያ ተደሚረን ካብ ነፍሲ ወከፍ ግንባር ሓንቲ ወጠሎን ኮይነን። ንኣለም ሰገድ ከምዚኣ ገይሩ ጎቲቱ ከእትዎን ካብ ድፋዕ ንሱ ክኣትዋን ክልተ እግሩ ክቁረጽን ሓደ ኸውን። ዝኾነ ኣብኡ ምስ ተበለ ስጋዕ መረብ ተሰኪምና ንወስዶ ዶክተር ሃይለ ራሻ። ዝኾነ ሃይለ ራሻ ተማዊቱ ኣብኣ ዘይርስዓ ፍስሃ ወልደገብርኤል ሬድዮ ገይሩ በጃኻ ሃይለ ሓወይ ንሰብ እዚ እስከ ኣድሕነልና። ከምዚ ኣነ ብጣዕሚ ሓልዮት ዝነበሮ ሰብኣይ ንበይኑ ዓይነት እዩ። ዝኾነ ወዲ ባሻይ ሓውዩ ሓፂረ ክገልፆ ክልተ እግሩ ዋላ ቆረፅ እምበር በዓል ክልተ እግሪ ዘይሰርሖ ስራሕ እዩ ዝሰርሕ። ሞራሉ ላዕሊ እዩ። ስንክሳር እዩ መኽዘን ትምህርቲ፣ ጉዕዞ ገድሊ መገሻታት ጽድቂ፣ ሕርያ ነጻ ወግዒ። ሕጂ መንእሰያትና ብግብሪ ኣርእዮምና እንድዮም። ሕጂ ኣብዚ ዘርከብሉ ወራራት ተመሊስና እንድሕር እቶም ፍጻሜታት ርኢናዮም፣ ካብኡ ዝበርትዐን ዝሓየለን ታሪኽ ሰሪሖም ኣለዉ። ትማል ትማሊ ከዓ ብዙሕ ነገር ሰሪሖም ኣለዉ። ሕጂ እቲ ናይ ጅግንነት ተወፋይነት ንሃገርካን ህዝብኻን በጃ ምሕላፍ ከም ቀንዲ መናበሪና፣ ባህርያትና ተላቢስናዮ ኢና። ናትና እዩ ከኣ እሱ፣ ክብርታትና እዩ። ሕጂ ነዚ ክብርታት እዚ መንእሰያትና ይገብርዎ ኣለዉ። ገይሮሞ ከኣ እዮም፣ ብርግጽ ገይሮሞ እዮም። ከምኡ እንተዘይከውን ነይሩ ከኣ ሰላምና ተዓቂቡ ደሴት ሰላም ኣይምኾነትን እዛ ሃገር እዚኣ። እዚ ዘይከሓድ እዩ። ኣነ መሪሐያ፣ ክልተ ብየማነይ ክልተ ብጸጋመይ ገይረ፣ ፈንጂ ክህልዎ ከም ዝኽእል ኣብ ግምት ኣእቲና፣ ሲግ ጌርና እናፈተሽና ኢና ንኸይድ ነርና። ሃዲእ ህዱእ እዩ እቲ መንገዲ፣ ምኽንያቱ ጸልማት ከምኡ የለን። ሃሰስ ኢለ ታሕቲ ገጸ ወሪደ፣ ሕዝ ተበልክዎ ብባዴላ ዝወጸ ሓመድ። ኣይትኩሳልና እንድየን እንዳ ሰሚዐን ድየን ሃዲመን ዋላስ እንታይ እዩ? በርቂ መስብል እዛ ከናለ 5 ሜትሮ ዘይትኸውን ኣብዛ ቅድሜና። ሳልም ዑስማን ዝተባህለ ኣሃዱኡ ሒዙ፣ በረኸት ምሕጹን ክልቲኦም እዚኦም ምስ ኣተዉ፣ ብሙሉኣታ ሳልም ሒዝዋ ዝኣተወት ኣሃዱ ብፈንጂ እያ ተሃሪማ ማለት እዩ። ሳልም ኣብኣ ተሰዊኡ፣ በረኸት ምሕጹን እውን ኣብኣ እዩ ተሰዊኡ። ታሪኽ መሊኡ እዩ። ታሪኽ ኣብ ኤርትራ ኣብ ስድሪ መሬት፣ ስድሪ ከማን ኣይትበጽሕን እያ፣ ኣብ ንጣብ መሬት እዩ ዘሎ። ግን ኣይተፈተሸን ኣይተበርበረን። ስለምንታይ ኣይተፈተሸን ከኣ ጥራይ ዘይኮነ፣ ገለጽቲ እውን ኣይኮናን። ሓቂ ሓይሽ ካባይ ጀሚርካ ገለጽቲ ኣይኮናን። ኣብቲ እዋን እቲ ከምዚ ግቡእካ ጌርካ ስለ ትወስዶ፣ ቀሊል ነገር ጌርካ ኢኻ ኣብቲ ሰዓት እቲ ትወስዶ። ግን ሕጂ ክመሓላለፍ እንተ ደኣ ኮይኑ፣ ክሰግር እንተ ደኣ ኮይኑ፣ ኣብ ደቅና፣ ኣብ ውሉድ ወለዶና ክንዛረበሉ ክንክእል ኣለና። ስጋዕ ሕጂ ዘይምዝራብና ከማን ብዙሕ ጋብ ከፊቱልና እዩ። ማለትሲ ናይ ብሓቂ ገፊሕ ጋብ ከፊቱ እዩ። መንእሰያትና ብግቡእ ነቲ ታሪኽ ፈሊጦሞ ክንብል እውን ኣይንኽእልን ኢና። ስለዚ ነዚ ዝጸበበ ወይ ከዓ ጋብ ዝኸፈተ ነገር ክንምልኦ ክንጓየ ጥራይ እዩ ዘለና። በብዓቕምና፣ በብዓቕምና። ምስ ግዜ ምንዋሕ፣ ምስ ገለ፣ ምስ ገለ፣ ምስ ገለ፣ ሓቂ ሓይሽ እቲ ምርሳዕ እውን ይመጽእ እዩ። ምርሳዕ እውን ይመጽእ እዩ። ብልክዕ ከተምጽኦ እውን ሓደ ሓደ ግዜ ዕለቱ፣ ሰዓቱ፣ ቦትኡ ገለ መለ የሸግረካ እዩ። ግን ካብ ስቕ ምባል ዝኸፍእ ከኣ የለን። ካብ ስቕ ምባል ዝኸፍእ የለን። ከተምጽኦ ጥራይ ኢኻ ዘለካ። ክትዛረበሉ፣ ክትገልጾ ጥራይ እዩ ዘለካ ማለት እዩ። ስለዚ መንእሰያትና ይጽበይዎ እዮም ዘለዉ። ናይ ብሓቂ ነዚ ንሳቶም ዝጽበይዎ ዘለዉ ከኣ ንሕና ከኣ ብቕንዕና ነቲ ዕላማታት ንምህራም ነቲ ዝጸንሓና ዕቃበታት ገዲፍና ከም ብሓድሽ ሄልና ታሪኽና ክንስንድ፣ ታሪኽና ክንጽሕፍ፣ ታሪኽና ክንገልጽ ዝግብኣና ምዃኑ ፈሊጥና ኩላህና በብወገንና ክንሰርሓሉ ከም ዘለና ጥራይ እየ ክላቦ ዝደሊ። ኣብ ኤርትራ፣ ኣብ ቃልሲ ኤርትራ ዝሓለፈ መስርሕ፣ ኩላትና ከም ንግንዘቦ ካብ ሓድሕድ ዘይሰናነፍ፣ መግለጺ ክትረኽበሉ ዘይትኽእል ጅግንነትን ቅያን ዝተፈጸመሉ እዩ። ግን ከኣ ከይተሰነደ ከይተርፍ ዝብል ኩሉ ግዜ ዘሻቕለና ጉዳይ ብኸምዚ ደረጃ ንምዕቃቡ ዝተኻየደ ስራሕ ብውልቀይ ዓብዪ ኣድናቖት ኣለኒ። ካብቶም ኣካየድቲ ስራሕ፣ እቶም ጸሓፍቲ ናይቲ ታሪኽ ዝሰርሕዎ ስራሕ ብቐሊል ዝግመት ኣይነበረን። ስርሒት ባረንቱ ምናልባት ብዓይነቱ ፍሉይ እዩ። ኣዝዩ ጽንኩር ስለ ዝነበረ እቲ ኩነታት ከም ታሪኽ ዝያዳ ክደምቕ ይኽእል ይኸውን። ግን ህዝባዊ ግንባር ኣብ ኩሉ ዘካየዶ ናይ ቃልሲ ስራሓት፣ ከምቲ ኣቐዲመ ዝጠቐስክዎ ኩሉ ናቱ ድንቂ ዝኾነ ታሪኽ ዝሓለፎ እዩ። እዛ ስርሒት እዚኣ ብፍሉይ ንዓይ ጦብላሕታ ዝሃበትኒ ኣብዚ ናይ ሰንበት ሰንበት ክንከታተሎ ዝቐነና ናይ ብሓቂ እቶም መራሕቲ ናይቲ መደብ እቶም ኣለይቲ ጽቡቕ ስራሕ ከም ዝሰርሕሉ ከገንዝበኒ ዝኸኣለ ኩሎም ዝምልከቶም ካብ ተራ ኣካላት ክሳብ ላዕለዎት ኣዘዝቲ ናይቲ ግንባር ብድምጾም ነቲ ዝነበረ ኩነታት ከም ትማሊ ዝነበረ ገይሮም ክገልጽዎ ከለዉ ክርኢ ከለኹ ኣድናቖተይ ፍሉይ እዩ። ብሓቂ ዓቢ ስራሕ እዩ ተሰሪሑ። እዚ ታሪኽ እዚ ጽንኩርነቱ ጥራይ ዘይኮነ ድሕሪ ናብ 40 ዓመት ዝገማገም ብኸምዚ ደረጃ ክስነድ ብምኽኣሉ ናይ ብሓቂ እፎይታ ዝፈጥር እዩ። ነቶም ካልኦት ከምኡ ዝኣመሰሉ ኣብ ዝተፈላለየ እዋናት ዝተኻየዱ መስርሓት ናይ ቃልስና ብኸምኡ ደረጃ ኣብ መጽሓፍ ድዩ ኣብ ቪድዮታት ድዩ ብኸምዚ ደረጃ ክንዕቅቦም እንድሕር ደኣ ተበግሶ ወሲድና ክንዕወት ንኽእል ኢና። ኣኽራን ሳሕል ሪሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ሰብን ኩሎም መዋድልቱ ሓንቲ ስንቁ ፍቕሪ መንነቱ። ኣዝዩ ዘገርም እዩ። ነዚ ታሪኽ እዚ ኣሕሊፍና ኢና ኸዓ ደው ኢልና ንኸይድ ዘለና። እዚ መንእሰይ እዚ ኸዓ፣ እዚ ወለዶ እዚ መንእሰይ እዚ ኸዓ ንዑ እዩ ተቐቢሉ ዝኸይድ ዘሎ። ንዑ እዩ ኸዓ እዚ ዘካይዶ ዘሎ። ሕጂ ከም ሕመረት ኮይኖም ዝኸዱና ዘለዉ መንእሰያትና ወይ ድማ እዞም ሕጂ ነፍርዮም ዘለና ወለዶ ነዚ ታሪኽ እዚ ኣጸቢቖም ደጋጊሞም እንተትርእይዎ ነይሮም፣ ኣጸቢቖም ከኣ ደጋጊሞም እንተ ዝስንድዎ ነይሮም፣ ንውሉድ ወለዶ ጥራሕ ደይኮነሲ፣ እዚ ብሕጂ ዝመጽእ ዘሎ ህጻናት ደቅና ከማንሲ ከድልዮም እዩ። ቀሊል ኣይኮነን ታሪኽ ናይ ኤርትራ። ቀሊል ጥራሕ ኢለ ክገልጾ ስለ ዘይክእል፣ ኣብዛ እዋን እዚኣ እዚ ዝስነድ ዘሎ፣ እዚ ዝግበር ዘሎ ብጣዕሚ እየ ደመስግን። ተማሂሮም ንሃገሮም ከሰልጥኑ በብሞይኦም ከኣ ስለ ዝኸዱ ዘለዉ፣ ነዚ ታሪኽ እዚ ክስንዱ ዋላ ሓንቲ ጸገም የብሎምን። ነዚ ታሪኽ እዚ ክደግሙ ከኣ ዋላ ሓንቲ ጸገም የብሎምን። ድሮ ከማን ወሪሶምናስ፣ ልዕሌና ኮይኖም ከማን ደው ኣቢሎም ኣለዉ ነቲ ግንባር። ህዝባዊ ግንባር ካልእ ዕላማ ከም ዘለዎ፣ ወራራት ካልእ ከካይድ ስለ ዝኾነ፣ እቲ ቦታ ሓራ መሬት መጺኦምሉ ዝነበሩሲ ሰብ ውሑድ ተሪፍዎ ከም ዝነበረ፣ እቲ ሙሉእ ዓቕሚ ናይ ህዝባዊ ግንባር ኣብ ናይ ባረንቱ ተሳቲፉ ከም ዝነበረ፣ ሰላሕታ ኣፍሺሎም እዮም። ጸላኢ ንሻምናይ ወራር ይዳሎ ከም ዘሎ ከም ዝፈለጡ፣ ንነዊሕ ጠመተ ጠሚቶም ምዝላቕ ተገይሩ እዩ። ሻምናይ ወራር ኣፍሺሎም። ፍልልይ ናይ 3 ዓመት 88 ናደው እዝ ፈሪሱ። ድሕሪ ናደው እዝ ጸላኢ ሓንቲ ይተረፎን ነይሩ። ፍልልይ ናይ ክንደይ፣ ናይ 3 ዓመት። 85 ባረንቱ ሓራ ኣውጺኦም። 88 ናደው እዝ ኣፍዓበት ኣፍሪሶም። እዚ ብምሉኡ ኣብ መታሕት ዝነበረ ተስነይ፣ ባረንቱ፣ ኣቁርደት ኩሉ ብዘይ ውግእ እዩ ተጠቕሊሉ። ንምንታይ? ሓይሉ ንኣፍዓበት ክመልስ ካልእ ቦታታት ከይምጻእ። እሞ ናይ ብ90 ወርሒ 2 ፈንቅል መጽያ። 90፣ 91 ብግንባር ደቡብ ውግእ ተኸፊቱ ደቀምሓረ ምምጻእ። 91 ወርሒ 5 ዕለት 24 ካልእ ኣብዮታዊ ሰራዊት ከም ዝፈረሰ ሓራ ከም ዝወጸት ኤርትራ። እቲ ታሪኽ ቀሊል ኣይኮነን። እተኻየደ ሽዑ ኲናት ንክትዛረበሉ ከምዚ ሕጂ ምናልባት ፈኲስ ቀሊል እዩ ክመስል ይኽእል እዩ። ኣብቲ ግዜኡን ሰዓቱን ግን ክንደይ መንእሰያት ዝሓለፎ ብጅግንነት፣ ብተወፋይነት፣ ኣብ ትሕቲ ጸላኢ ንኸይወድቁ ቡምብኦም እንዳፈጀሩ፣ ከም ኣብነት ከማንቲ እታ ጓል መጺኣ ነይራ ማለት እዩ። ኣነ ሓንቲ ካብቶም ኣብቲ ውዕሎ ዝነበርኩ ናይ ዓዲ ቀሺ እየ ማለት እዩ። ምስ እንዳ ክፍለ ሰራዊት 85 ብርጌድ 82 ኮይነ ተሳቲፈ። እቲ ዝኸፍአ ኩነታት ናይ ዓዲ ቀሺ ከዓ እቲ ክገልፅዎ ዝፀንሑ ኣብዛ ውዕሎ እዩ ማለት እዩ። እቲ ዝግለጽ ዘሎ ብጣዕሚ ጽቡቕ እዩ። ምኽንያቱ ካብ ዓበይቲ ሓለፍቲ ጀሚርካ ስጋብ ተራ ተጋደልቲ እዩ ዝግለጽ ዘሎ። እሱ ኸኣ እቶም ዓበይቲ ሓለፍቲ ነቲ መሰረታዊ ዕላማታትን ስትራቴጂያዊ ዝኾነ ኩነታትን ኣስፊሖም ክገልጹ ከለዉ፣ እቲ ኣብ ትሕቲኦም ኮይኑ ዝተሳተፈ ኣብቲ ውዕሎ ኸኣ ጅግንነት ፈጸመ። ነቲ ውዕሎ ብግብሪ ንኽትርጎም ዝሰርሐ ኣካል እዩ። ስለዚ እዚ ቀሊል ነገር ኣይኮነን። ተኣሳሲሩ ኩሉ ነቲ ዓወት ኣብ መወዳእታ ዘምጽአ ኣካል ስለ ዝኾነ። ስለዚ ጽቡቕ ተበግሶታት እዩ ተወሲዱ ዘሎ። እዚ ተበግሶ እዚ ኸኣ ክቕጽል፣ መቐጸልታ እንተልይዎ ኸኣ እዚ መንእሰይና እዚ ናይ ብሓቂ ነዛ ሕጂ ወጽያ ዘላ ከማን ዘይከታተላ ሰብ የለን። ኩሉ ሰብ ኣብ ሰዓታ ኣብ ግዜኣ ኮፍ ኢሉ እዩ ዝከታተላ። ዋላ ንእሽተይ ዋላ እቶም ህፃውንቲ ቆልዑት። ቃልሲ ህዝቢ ኤርትራ ከኣ ካብ ወለዶ ናብ ወለዶ ክሰጋገር ተኾይኑ፣ ጽባሕ ንግሆ ተረከብቲ ሕድሪ ዘለዉ ጥራይ ዘይኮነ፣ እዞም ብሕጂ ዝውለዱ እውን ሓቀኛ ታሪኽ ናይ ኤርትራ፣ ምስሊ ናይ ኤርትራ፣ ካበይ ተበጊሱ እዩ እዚ ቃልሲ ኣብ ዓወት ክበጽሕ ክኢሉ፣ እንታይ ዝኣመሰለ መስዋእትን ጽንኩር ኩነታትን እዩ ሰጊሩ፣ ብልክዕ ተብርህ ስለ ዝነበረት፣ ኣነ ብወገነይ ናይ ብሓቂ ካብተን ኣብ ህይወተይ ፍሉይ ጦብላሕታ ዘሕደራለይ ስራሓት እያ ነይራ። ናይ ባሮንቱ ከኣ ከምቲ ኣብ ታሪኽ እውን ተገሊጹ ዘሎ፣ ባሮንቱ ኣብ 1978 ንመሓዛ ዝተገብረ ፈተነ ምስ ተጋድሎ ሓርነት ኤርትራ ብምውሃድ ኣይተዓወተን። ኣብ 1985 ግን በቲ ረቂቕ ስትራተጂ ናይ መሪሕነት ህዝባዊ ግንባር ኣብ ወተሃደራዊ ዝነበረ ብስለት ተደሪኹ እዚ ዓወታት እዚ ተመዝጊቡ እዩ። ግን በቲ ዓወታት እቲ ጥራይ ጠጠው ኣይበለን። ዝነበረ ናይ ምዝላቕ ኩነታት፣ ጽንኩር ናይ ምዝላቕ እሞ ንነዊሕ እዋን ዝኸደ፣ ነዚ ምዝላቕ እዚ ሰጊርካ ቃልስኻ ክትቅጽልን ናብ ዝቕጽል ናይ ዓወት መድረኽ ክሰጋገርን ንኹሉ በብሓደ ትገልጽ መድረኻዊት ስራሕ ስለ ዝነበረት ኣዝዩ ህዝቢ ብተመስጦ እዩ ተኸታቲልዋ። ናይ ብሓቂ ምስ ደቅና ምስ ስድራና ኮይንና ተኸታቲልናያ ኢና። ደቅና ዝሓተቱና ሕቶታት እውን እንዳነገርና ከምዚ ሓሊፉ ድዩ ከምዚ ነይሩ ድዩ እንዳበሉ ዝሓትሉ ዝነበሩ ብልክዕ ዝሓለፈ ሓቀኛ ዝተሰርሐ ሰብ ውዕሎ ዘዘንትውዎ ዘለዉ ምዃኖም ክንገልጽ ዕድል ዝረኸብናሉ ስለ ዝኾነ ናይ ብሓቂ ብሓበን ክንዝክራ እንኽእል ስራሕ እያ ክብል እኽእል። ናይ ብሓቂ እዚ ስራሕ እዚ፣ እዚ ዝሓለፈ ጽንኩር ኩነታት፣ ናይ መስዋእቲ ኩነታት ብግብሪ እዩ ዝግለጽ ዘሎ። ሰብ ብምርኣይን ብምስማዕን እዩ ዝኣምን። ክልቲኡ ተዘይረኺብካ ዛንታ ተቐቢሩ እውን ይተርፍ እዩ። ሕጂ ግን ሰብ ውዕሎ ነዚ ዝሓለፈ ጽንኩር ኩነታት ብኸቢድ ጥሜት፣ ብኸቢድ ጽምኢ፣ ብኸቢድ ስንክልናን መስዋእትን ስውኣት ብጾት ከተልዕለሎም ኣብ ዘይትኽእል ኩነታት፣ ጽንኩር ኩነታት ዝተሓለፈ መስርሕ ስለ ዝኾነ፣ መጻኢት ኤርትራ ኸኣ እዚ ዝሓለፈቶ ጽንኩር ኩነታት እዩ ብሩህ መሰረት ዝፈጥረላ እሞ፣ ኣብ ሓድነትና፣ ኣብ ሃገራውነትና፣ ኣብ ጥምረትና፣ ኣብ ሓደ ምዃን፣ ብሓባር ኢና ተሰዊእና፣ ብሓባር ከኣ ኢና ሃገርና ክንዕቅብን ክንከላኸልን ዘለና፣ ከነማዕብልን ዘለና እሞ፣ ካብ ውሉድ ናብ ወለዶ ናይ ብሓቂ ዝሰርጽ ሓድጊ ዘለዎ፣ ንሓድነትና እውን ብግብሪ ክኹልዕ ዝኽእል ስራሕ እዩ ተሰሪሑ። ከምዚ ዝኣመሰለ ስራሕ በዚ ደረጃ እዚ ጠጠው ከይበለ፣ ካልኦት ኩሎም ስርሒታት እውን ብኸምዚ ደረጃ ብሰብ ውዕልኦም እናዘንተኻ፣ ኣብ መጽሓፍ ጥራይ ዘይኮነ፣ ኣብ ከምዚ ዝኣመሰለ ናይ ፊልም ናይ ምዕቃብ፣ ሰብ ካብ ምንባብ ዝያዳ ብዓይኑ ክርኢ ከሎ እዩ ጦብላሕታ ዘትርፈሉ እሞ፣ ከምዚ ዝኣመሰለ ስራሕ፣ እዞም ኩሎም ዝሓለፉ ስርሒት፣ ካብ እዋን ምጅማር ቃልሲ ጀሚርካ። ካብ ኣቑርደት ንባረንቱ ንዝመጽእ ጸላኢ ምዕጋት እዩ። ኣብ ዝሓሸ ቦታ ኾንካ ጸላኢ መገዲ ከም ዘይረክብ ምግባር፣ ከምቲ ዝሓር ዝገበርናዮ ማለት እዩ። ካልኣይ ከኣ ብዓቢኡ ኣጽዋር ክንኣቱ ከለና፣ ክነጥቅዕ ከለና ሲ ኣጽዋር ክንረክብ ኢልና ኢና ንኸይድ ዘለና፣ ተተኮስቲ። ሕጂ ንሕና መጥቃዕቲ ኣቲና። እቲ መጥቃዕቲ ብ6 ሓምለ ሰዓት 3 ኢና ንሕና ጀሚርናዮ። ፈንጂ ንሕና ሃንደበት ኢና ንዓና ብኡ ስለ ዘይኣተና፣ ፈንጂ ኸኣ ስለ ዘይጠርጠርናዮ ተቐቢሩ ነበረ። ፈንጂ ብምሉኡ ኣብ ተኣሃዱ መብዛሕትኡ ኣብቲ ፈንጂ ኣትዩ። ትዕድልቱ መን ክደግሞ ቅያ ኩሉ ትምህርቱ። ኣኽራን ሳሕል ሪሻናቱ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስምኩ ፍቕሪ መንነቱ። ነቲ ጥልቀት ሕጂ እንታይ መምርሒ ትመጸና? ዓዲ ቀሺ ክጅምር እዩ፣ ንስኹም ከኣ ክትጅምሩ ውሽጢ ክትእትዉ ይብሉና። ውሒድ ከልኪሉና ኣሎ ይበሃል። ውሒድ ተታሒዝኩም እቶ። ተታሒዝና፣ እዋ፣ ኣቶም ክዋስዳና እዩ። ኣረ፣ ተታሒዙ፣ ወስ እተው፣ እተው ብላና ወዲ ፍርድኖት። ክልተ በጣልዮን ኢና ተታሒዝና ንኣቱ። ይእክባና ውሒጅ በዚ ገጹ። ተመለስ፣ ተመለስ ትበሃል፣ ተታሒዝና ንምለስ። ኣብዛ እዋን እዚኣ እዝክር ክልተ ጓልን ሓደ ወዲ ወስዳልና። እቲ ወዲ ካባና እዩ፣ ነታ ክልተ ጋንታ ካብታ ናይ በዓል ወዲ ቀሺ፣ እተን ክልተ ጓል። ሕጂ እቲ ቦታ፣ እቲ ጽቡቕ ናቱ፣ ከምዚ ናይ ከበሳ ገለመለ ኣእባን የብሉን፣ ውሕጅ እዩ፣ ሸለል እናበለ ይኸይድ፣ ግን ይዕሽወካ እዩ፣ ደሓን ኣሎ እናባልካ ኢኻ ትኸይድ። ካብኣ ንምለስ፣ ውሕጅ ከምዚ ገይሩና ኣሎ፣ ክንሰግር ኣይንኽእልን ይብልዎ። ደሓን ርቡዕ ሰዓት ጽንሑ ከኣ ብሉና። ርቡዕ ሰዓት ንጸንሕ። ሕጂ ተኹሲ መዓት ንሰምዖ፣ ኣርብጅታት ናይ ዓዲ ቀሺ። ካላስ ከም ብሓዲስ ነእቱ። ኮታ እቲና ተታሒድና ሰብ ሰንከልከል እናበለት ትሰግር።